ቀዳማይ ትምህርቲ ብዛዕባ ጭንቀትን ቢኬሪ ማይ ሓደ መምህር ፕሮፌሰር እንተመሃሪኡ ሓደ ቢኬሪ ማይ ሒዙ እዚ ማይ ክንደይ ይምዘን ኢሉ ይሓቶም ተመሃሮ ዝተፈላለየ ክብደት ይግምቱ እቲ መምህር ግን ከምዚ ይበለ እዚ ማይ ክብደት ኣይኮነን ዘገድስ ክንደይ ዝኣክል ግዜ ሒዘዮ ጸኒሐ ዝብል ንሓደ ደቂቕ እንተ ሒዘዮ ቀሊል እዩ ንሓደ ሰዓት እንተ ሒዘዮ ኢደይ ክደክምን ክሕመንን ይጅምር ሙሉእ መዓልቲ ሒዘዮ እንተ ጸኒሐ ኢደይ ይድቅስን ይለምስ ይኸውን መልእኽቱ ጭንቀት ጸገማትን ናይ ህይወት ልክዕ ከምዚ ቢኬር ማይ እዩ ብዛዕባኦም ንቁሩብ ግዜ ምሕሳብ ጸገም የብሉ ሙሉእ መዓልቲ እንተ ሓሲብካዮም እንተ ውዒልካ ድማ ወላ ሓንቲ ክትሰርሕ ኣይትኽእልን ኢኻ ቅድሚ ምጥቃስካ ነቲ ቢኬሪ ኣቐምጦ ጭንቀትኩም ደርቢኹም ደቅሱ ብዛዕባ ክብረትን ዋጋ ናይ ሰብ እታ ገንዘብ እቲ መምህር $1 ኣውፂኡ መን ይደልያ ኢሉ ነቲ ተማሃሮ ይሓቶም ኩሎም ተማሃሮ ድማ ኢዶም የልዕሉ ብምጭምዳድ ድሕሪኡ ነታ ገንዘብ ብኢዱ ጨምደዳ ሕጂውን መን ይደልያ ኢሉ ምስ ሓተቶም ኩሎም ተማሃሮ ሕጂውን ይደልይዋ ነበሩ ምርጋጽ ቀጺሉ እታ ገንዘብ ኣብ መሬት ደርቢው ብእግሩ ረገጻን ኣርሳሕን ይኹን እምበር እቶም ተማሃሮ ሕጂውን ይደልይዋ ነበሩ ቀንዲ እማላኽቲ እቲ መምህር ስለምንታይ እዛ ገንዘብ ረሲሓን ተጨምዲዳ ክንሳእ ትደልይዋ ኣለኹም ኢሉ ሓተቶም መልሱ ድማ ዋጋኣ ስለ ዘይቀነሰት እዩ ተጨማደደት ወይ ረሲሓት ሕጂውን $20 እያ ኢሎም መለሱ ነዚ ምስ ህይወትና ብምትሓዝ እቲ መምህር ከምዚ ዝበለ መደምደምታ ይህብ ኣብ ህይወትና ብዙሓት ሽግራት የጋጥመና ንወድቕ ንጋጌ ከምኡውን ካልእ ግዜ ዋጋ ዘይብልና ኮይኑ ይስማዓና ይኸውን ነገር ግን ዝኾነ ነገር የጋጥም እቲ ውሽጣዊ ክብሪ ዋጋና ፈጺሙ ኣይቅንስን እዩ ወይ ኣይጠፍእን እዩ ዝኾነ ነገር የጋጥመካ ዋጋኻ ወትሩ ክብር እዩ ምዃኑ ኣይትረስዕ ዝብል መልእኽቲ እያ ብዛዕባ ኣረኣእያ ወይ ድማ ነገራት ካብ ዝተፈላለየ ኩርናዓት ምርኣይ ዘለዎ ረብሓ እቲ ክርክር ክልተ ተምሃሮ ብዛዕባ ሕብሪ ናይ ሓንቲ ኩዕሶ ብሕርቃን ይማጎቱ ነይሮም እቲ ሓደ ጻዕዳ እያ ክብል ከሎ እቲ ካልእ ድማ ጸላም እያ ይብል ነበረ እቲ መፍትሒ እቲ መምህር ኣብ መንጎኦም ደው ኢሉ ነታ ኩዕሶ ኣብ ማእከል ጠረጴዛ ኣቐመጠ ብድሕሪኡ ቦታ ቀያየሩ ኣዘዞም እቲ ሓቂ ቦታ ምስ ቀያየሩ እቲ ጸሊም ዝብል ሰብ ጻዕዳ ረኣየ እቲ ጻዕዳ ዝብል ሰብ ድማ ጸሊም ረኣየ እታ ኩዕሶ ብሓደ ወገን ጸሊም በቲ ካልእ ወገን ድማ ጻዕዳ ዝተለኸየት ምዃና ተረድዮም ንሕና ልክዕ ስለ ዝኾንናን እቲ ካልእ ሰብ ተጋጊ ማለት ኣይኮን ንሕና ካብ ዘለናዮ ኩርናዓት ንሪኦ ዘለና ሓቂ ክኸውን ይኽእል እዩ ግና እቲ ካልእ ሰብ እውን ከም ናቱ ኩርናዓት ዝረኣዮ ሓቂ ኣለዎ ሰባት ኣብ ሓደ ምስ ዘይሰማምዑ ተጋጊዮም ማለት ዘይኮነስ ነቲ ነገር ካልእ ወገን ይርእዎ ስለ ዘለዉ እዩ ከምቲ እቲ መምህር ዝበሎ ቅድሚ ምፍራድካ ኣብ ጫማ እቲ ካልእ ሰብ እቶሞ ከምቲ ናቱ ኮይንካ ተረዳእዮ ክትርድኦ ፈትን ምርዳእ ማለት ናይቲ ካልእ ሰብ ኣረኣእያ ምኽባር እዩ ብዛዕባ ኣረኣእያ ወይ ድማ ነገራት ብዝተፈላለየ መንገዲ ምርኣይ እየ እቲ መምህር ሓደ ስእሊ ኣብ ቦርዱ ስለጢፉ ንተምሃሮ እንታይ ትርእዩ ኣለኹም ኢሉ ሓተቶም ዝተፈላለዩ መልሲ ገለ ተምሃሮ ድሮር እያ ክብሉ ከለዉ ገለ ድማ ማንቲለ እያ ኢሎም መለሱ እቲ ሓቂ እቲ መምህር ግን ከምዚ ይበሎም እዚ ድሮር ኣይኮነን ማንቲለ እውን ኣይኮነትን እዚ ቀለም ኣብ ወረቐት ጥራይ እዩ ክንሪኦ እንደልዮ እዩ ሰባት መብዛሕትኦም ግዜ ነቲ ዝደለይዎን ዝኣመንዎን ነገር ጥራይ እዮም ኣብ ካልኦት ወይ ኣብ ኩነታት ዘስተውዕሉ ዛንታ ንፍጠር ኩላትና ኣብ ኣእምሮና ዛንታ ስለ ንፈጥር ነገራት ከምቲ ንሕና እንደልዮ ጌርና ኢና ንርድኦ ክፉት ኣእምሮ መሓዝ እቲ መምህር ኣብ መወዳእታ ከም ዝብሎ ንድሕሪት ምልስ ኢልና ንነገራት ብሰፊሑ ክንርኢ እንተፈቲና ካብቲ ንሕና ዝመሰለና ንላዕሊ ብዙሓት ካልእ ሓቂ ከም ዘለዉ ክንርዳእ ንኽእል ኢና ሓቂ ሓደ እኳ እንተኾነ ኣረኣእያና ግን ዝተፈላለየ እዩ ስለዚ ነገራት ብሰፊሑ ንምርኣይ ንፅዓር ብዛዕባ መራሕነትን ንርእስኻ ምእማን እቲ መምህር ሓደ ሳንዱቕ ሒዙ ኣብ ውሽጢ እቲ ሳንዱቕ ስእሊ ናይ ሓደ ካብቶም ዝበለፁ መራሕቲ ዓለምና ኣሎ ይብሎም ግምት ተምሃሮ ድማ መን ክኸውን ከም ዝኽእል ይግምቱ ገሊኦም ስቲቭ ጆብስ ገሊኦም ማዘር ታርዛ ገሊኦም ድማ ማርቲን ሉተር ኪንግ
ኢሎም ይምልሱ እቲ ምስጢር እቲ መምህር ነቲ ሳንዱቕ ናብ ተማሃሮ ይሕልፎ እሞ ከፊቶም ክሪእዎ ይነግሮም ኩሎም ተማሃሮ ምስ ከፈትዎ በቲ ዝረኣይዎ ነገር ይግረሙ ምክንያቱ ኣብቲ ውሽጢ እቲ ሳንዱቕ ዝነበረ መስትያት እዩ ነይሩ ስለዚ ኩሎም ንገዛ ርእሶም እዮም ሪኦም እቲ ዓብይ መልእኽቲ ንስኻ ንስኺ እቲ መራሒ ንህይወትካ ክመርሓ ክቐይራን ዝኽእል እንኮ ሰብ ንስኻ ጥራሕ ባዕልኻ ኢኻ ሓላፍነት ምውሳድ ህይወትካን ሓጎስካን ዓወትካን ዝመርኮስ ኣብ ርዝቕስኻ እትገብሮ ውሳነ እምበር ኣብ ስራሕካ ወይ ድማ ሓላፊኻ ኣይኮነን ዓቕምኻ ምጥቃም ንነብስኻ ጽቡቕ ጌርካ ምስ እትመርሓ ዓብይ ለውጢ ከተምጽእ ትኽእል ኢኻ ብሓጺሩ ንህይወትካ ንምቕያር ንኻልእ ሰብ ኣይትሰብር እቲ ዓብይ መራሒ ኣብ ውሽጥኻ እዩ ዘሎ ብዛዕባ ክብረትን ንኹሉ ሰብ ማዕረ ጌርካ ምርኣይ እታ ዘይተለመደት ሕቶ ሓደ ተማሃራይ ንመምህሩ ኣብ ምርመራ ፈተና ዘይተለመደት ሕቶ ከም ዘሎ ይነግሮ ነታ ሕቶ ድማ ሽም ናይዛ ቤት ትምህርቲ እተጽሪ ሰበይቲ መን እያ ትብል ነበረት መልሲ እቲ መምህር ነታ ሕቶ ብጌጋ ከም ዝኣተወት ይርድኦ ነታ ዓብይ ትምህርቲ ኣብ መምህር ከም ዘሎ ከምዚ ዝብል መሃሪ ርሂሁ እቲ ኣብ ህይወትኩም ስራሕኩምን ብዙሓት ሰብ ትራኸቡ ኢኹም ኩሎም ድማ ኣገደሽቲ እዮም ኩሉ ሰብ ክንክን ትኩረት ይግብኦ እዩ ወላ ብሰላምታን ፍሽኽታን ጥራይ ዘይኮነ እኳ ንሰባት ምኽባር ቅድሚ ኩሉ ስራዕ ዘለዎ ነገር እዩ ብሓጺሩ ዝኾነ ዓይነት ስራሕ ይስራሕ ኩሉ ሰብ ክቡር ስለ ዝኾነ ነፍሱ ወከፍ ሰብ ትፈልጦ ክብሮን ይግባእ ብዛዕባ ሓላፍነት ምውሳድን ሓቂ ምዝራብ እቲ ጉልባብ 4 ተማሃሮ ምርመራ ነይሩዎም ግና ኣያጽንዑም ስለዚ መደብ ኣውፅኦም ንመምህሮም ናብ ሓደ መርዓ ከይድና ክንምለስ ከለና ጎማ ናይ መኪናና ተበላሽና ስለ ዝነፈሰና ዶንጊና ኢሎም ሓሰቡ ካልእ ዕድል እቲ መምህር በዚ ዝበልዎ ተሰማሚዑ ንጽባሒቱ መርመራ ክወስደሎም የፍቅድ እቶም ተማሃሮ ድማ ተሓገሱ እቲ ሓቀኛ መርመራ ንጽባሒቱ እቲ መምህር እቶም ተማሃሮ ኣብ ዝተፈላለየ ክፍሊ ፈላለዮም እሞ መርመራ ሃቦም እቲ መርመራ ግን ክልተ ሕቶታት ጥራይ እየን ሒዘን ነይረን ቀዳማይ ሕቶ ስምካ ካልኣይ ድማ ኣየነይቲ ጎማ እያ ነፊሳ ነይረን እታ ካልኣይቲ ሕቶ ኣየነይቲ ጎማ እያ ነፊሳ ንኣብነት ናይ ቅድሚት ናይ የማን ናይ ድሕሪት ናይ ጸጋም ትብል ነይራ ስለምንታይ እያ እታ ሕቶ ሓሰቶም ተኣሊዓ ሓቂ እንተዝኸውን ነይሩ ኣርባዕትዮም ኣብ መኪና ስለ ዝነበሩ ኣየነይቲ ጎማ ከም ዝነፈሰት ብልክዕ ይፈልጡ እዮም ንኣብነት ኩሎም ብወገን የማን ኢሎም መመለሱ ነይሩ ሓሶት ስለ ዝነበረ ግን ቅድሚት ምፍልላዮም ከም ዝነፈሰት እዮም ተሰማሚዖም እምበር ኣየነይቲ እያ ነፊሳ ዝብል ኣይተሰማምዑን ነይሮም ስለዚ በቲ መምህር ዝሃቦ ምርመራ ሓዲኦም ናይ ቅድሚት ክብሉ ከለዉ ሓዲኦም ናይ ድሕሪት ክብሉ ስለ ዝኸኣሉ ሓሶቶም ተቃልዐ እቲ ዓብይ መልእኽቲ እቲ መምህር ነቲ ሓሶት ብብልሓት እዩ ኣውፂዎ ብተወሳኺ ኣብ መወዳእታ ከምዚ ዝብል ዓብይ ትምህርቲ ይህቦም ኣብ ህይወትኩም ዝገበርኩሞም ውሳነታት ምርጫ ሓላፍነት ክትወስዱ ኣለኩም ዘጋጠመኩም ጸገም ንወለዲ ወይ ንኹነታት ከተማኽኒዎ የብልኩም ንስኹም በይንኹም ኢኹም ተሓተት ሓሶት መዋጽኦ ኣይኮነን ጌጋ ንምውሳን ሓላፍነት ምውሳድ ድማ መስረት ዓወት እዩ ኣብ ቪድዮ ተማሂርኩም ላኽትኮኑ ተስፋ ይገብር ጠቃሚ ኮይና እንተረኺብኩማ ላይክ ብምግባር ኣይትረስዑ ዝያዳ መሃሪ ቪድዮታት ንምርካብ ሳብስክራይብ ግበሩ ያኔል